ዳግማይ ሰላምታና ተቀበሉ ክቡራት ሰማዕትና ካብዝ ቀፂሉ ብዓወት አረጋይ ዝዳሎ አፍሪቃ ኣብ ሶሙን ዝቐርበልኩም እዩ ሰናይ ምክትታል ቱኒዝያ ፕሬዚደንት ቀይስ ሰዒድ ቀዋም ክቕይር ይሕለን ህዝቢ ርእይትኡ ይመቓቐል ኣብ ዓለም ዝተፈላለየ ሃገራት ዝተፈላለየ ቅድታት ምሕደራ ይኽተላ ዝበስሓ ሃገራት ኣብ ክልተ ዓይነት መንግስታዊ ዲሞክራሲያዊ ከም ዝኾነ ዝንገረሉ ምሕደራይን ዝወድቃ ንሱ ድማ ፕሬዚደንታዊ ወይ ድማ ባይታዊ መንግስቲ ምዃነዮ ገለ ድማ ናይ ክልቲኡ ምሕደራ ሕንፋጽ መንግስቲ ክኽተላ ይረኣያ ኣብ መንጎ ፕሬዚደንታውን ባይታውን መንግስቲ ዘሎ ፍልሊ እቲ ቀዳማይ ዝለዓለ ስልጣን ንፕሬዚደንት ክህብ እንከሎ እቲ ካልኣይ ድማ ዝለዓለ ስልጣን ንብቐዳማይ ሚኒስተር ዝምራሕ ንባይቶ ዝለዓለ ስልጣን ይህብ ናይ ዝኣብነት ክርአ ምስ ዝድለ ሕቡራት መንግስታት ኣሜሪካ ፕሬዚደንታዊ መንግስቲ ክትክተል እንከላ ብሪጣንያ ድማ ባይታዊ መንግስቲ ትኽተል ክልቲኡ ዓይነት መንግስታት ሓጋጋ ኣካል ፈራድ ኣካልን ፈጻሚ ኣካልን የጠቓልል እዚ ኣካላት ዚ ኣብ ፕሬዚደንታዊ መንግስቲ ነናቱ ስራሕ ዘለዎ ሓደ ኣብቲ ካልእ ዘይኣቱ ክኸውን እንከሎ ኣብ ባይታዊ መንግስቲ ግን ተደጋጊፉ እዩ ዝሰርሕ ኣብ ባይታዊ መንግስቲ ቀዳማይ ሚኒስተር ብባይቶ እዩ ዝምረጽ እኹል ደገፍ ናይ ባይቶን ተዘይረኺቡ ድማ ወላውን መዓልቲ ምርጫ ይእከል ካብ ስልጣን ክእለ ይግደድ ኣብ ፕሬዚደንታዊ መንግስቲ ግን ሰልፊ ወኪሉ ዝለዓለ ድምፂ ህዝቢ ምስ ዝረክብ ክምረጽ እንከሎ ካብ ስልጣን ከውርድ ዝኽእል በደል ፈጺሙ ኣብ ፍርዲ ምስ ዝቐርብ ጥራዮ እዚ ዝተጠቕሰ ንመእተዊ ክኾነና ንምሕጋዝ ኮይኑ ገለ ካብ ፍልልያት ፕሬዚደንታውን ባይታውን መንግስቲ እዩ እዚ ጥልቕ ኢሉ ምስ ዝርአ ብዙሕ ፍልልያት ክርከቦ ይኽእል ኣሰራርሓ መንግስቲ እውን ካብ ሃገር ናብ ሃገር ይፈላለዩ ካብ ዝሓለፈ ዓመታት ሒዙ ፕሬዚደንት ቱኒዝያ ቀይስ ሰዒድ ቅዋም ክቕይር ብምሕላኑ ኣብ ህዝቢ ሃገርን ማዕከናት ዜናን ናይ ረኣያ ፍልሊ ገይሩ ጸኒሑ እቲ ክቕየር ተደልዩ ዘሎ ቅዋም ድማ ብቕድሚ ትማሊ ሶኒ ብመልክዕ ረፈረንደም ናብ ህዝቢ ቀሪቡ ሓያሎ ተቃወምቲ ሰልፍታት ነቲ ረፈረንደም ብምቅዋም ደገፍተን ካብ ምምራጽ ክሕንግዱ እኳ ጎስጎሳት ክካይዳን ተጸንሓ ዝበዝሑ ደገፍቲ እቲ ፕሬዚደንት ኣብ ምርጫ ብምስታፎም ግን እቲ ናይ ቅዋም ምቕያር መስርሕ ክጸድቕ ተኽእለሎ ኣብቲ ረፈረንደም ከድምፁ ካብ ዝኽእሉ ዜጋታት ቱኒዝያ እቶም 27.5 ሚእታዊት ተሳቲፎም ኣለዉ እዚ ቁፅሪ ነቲ ተወጢኑ ዘሎ ምቕያር ቅዋም ከሕልፎ ዝኽእል እኳ እንተኾነ ልዑል ቁፅሪ ብዘይ ምዃኑ ግን ውፅኢት ረፈረንደም ነቲ ሃገር ናብ ዘይምርጋእ ከይወስዳ ስጋት ኣሎ ቱኒዝያ ብምልዓል ለውጢ ጽድያት ዓረብ 2011 ፕሬዚደንት ነበር ኣቢድን ቤን ዓሊ ካብ ስልጣን ድሕሪ ምዕላው ኣብ 2014 ኣብቲ ሃገር ሓድሽ ቅዋም ተነዲፉ ብመሰረት ቅዋም 2014 ኣብ ቱኒዝያ ክትከል ዝተሓንፀፀ ስርዓት ሕንፋጽ ፕሬዚደንታውን ባይታውን መንግስቲ ክኸውን እዩ ኣብዚ ዓይነት መንግስቲ ፕሬዚደንት መራሒ ሃገር ክኸውን ከሎ ቀዳማይ ሚኒስተር ድማ ንመንግስቲ ይመርሕ ኣብዚ ዓይነት መንግስቲ ሓፈሻዊ ምርጫ ተኻይዱ ፕሬዚደንትን ኣባላት ባይቶን ይምረጹ ፕሬዚደንት ዝለዓለ ወናብር ካብ ዘለዎ ሰልፊ ቀዳማይ ሚኒስተር ይረቅሕ ቀዳማይ ሚኒስተር ድማ ካቢነ ሚኒስተራት ብምዃን መንግስቲ ይተክል እዚ መስርሕ እዚ ብባይቶ ክድገፍ ኣለዎ ኣብ ልዕሊ እዚ ፕሬዚደንት ናይ ፈጻሚ ኣካል ዝለዓለ ስልጣን ክህልዎ እንከሎ ባይቶ ድማ ናይ ሓጋጋ ኣካል ስልጣን ኣለዎ ፈራዳ ኣካል ድማ ኣብ ክልቲኡ ነፃ ኮይኑ ሕማም የሰላስል ሰራዊት ድማ ኣብ መንጎ ኮይኑ ናይ ዝኾነ ይኹን ፀግዒ ኣይሕዝን ፕሬዚደንት ቀይስ ሰዒድ በዚ ናብ ረፈረንደም ኣቕሪቦ ዘሎ ምርጫ ኣብ ቅዋም እንታይ ክቕይር ደልዩ ምስ ዝርአ መንግስቲ ሕንፋጽ ፕሬዚደንታውን ባይታውን ዝነበረ ፕሬዚደንታዊ ጥራይ ክኸውን እዩ ናይ ፕሬዚደንት ስልጣን 2.5 ዓመት ጥራይ ዝነበረ ድማ ህፁፅ ናይ ግዜ እዋን እንተጋጢሙ እቲ ናይ ግዜ ገደብ ክእለዩ ፕሬዚደንት ሙሉእ ስልጣን ሓጋጋ ኣካል ኣዛዚ ሰራዊትን ክኸውን ፈራድ ኣካል ድማ ኣብ ትሕቲኡ ክሰርሕ እዩ ፕሬዚደንት ቀዳማይ ሚኒስተር ይኹን ካቢነ ሚኒስተራት ባዕሉ ክመርጽ ከምኡውን ካብ ስልጣን ከባረር ሓላፍነት ክህልዎ እዚ ድማ ብዘይ ፍቓድ ባይቶ ክትግበር ክኽእሎ እዩ ዝበዝሑ ተቃወምቲ ሰልፍታትን ተጣበቕቲ ሰብኣዊ መሰላትን ነዚ ዝተሓንፀፀ ሓድሽ ቅዋም ኣይተቐበልዎን ንሳቶም ዘይመቐበሊኦም ክገልጹን ከለዉ እዚ ፕሬዚደንት ቀይስ ሰዒድ ከተኣታትዎ ሓሊኑ ዘሎ ምቕያር ቅዋም ናብ ፕሬዚደንታዊ ስርዓት ዘይኮነ ናብ ፍጹም ሙሉእ ሓይሊ ፕሬዚደንት ብዘይተሓታትነት ከም ዘምርሕ ንቱኒዝያ ድማ ናብ ውልቀ መላኽነት ከምርሓ ከም ዝኽእል ይገልጹ
ፕሬዚደንታውን ባይታውን መንግስቲ ይኹን ካብ ክልቲኡ ዝተሓናፈፀ መንግስቲ ሰብኣዊ መሰላት ዝኽብር ዲሞክራሲያዊ ክኸውን ተኽእሎ ኣለዎ። እዚ ዝኸውን ግን ፕሬዚደንት ይኹን ካልኦት ሰበስልጣን ኣብ ዝወስድዎ ስጉምታት ተሓተቲ ዝገብሮም ኣካል ምስሉ ጥራዩ። ፈጻሚ ሓጋግን ፈራድን ኣካላት መንግስቲ ነናቶም ስልጣንን ብሕታውነትን ሃልይዎም ኣብ ንሓድሕዶም ብሕግም ዝተሓታትቱ ጥራዩ ድማ ሚዛኑ ዝሓለወ ሓላፍነታዊ መንግስቲ ክምስረት ዝከኣል። ፕሬዚደንት ቱኒዝያ ቀይስ ሰዒድ ኣብ ሓምለ 2019 እዩ ፕሬዚደንት ኮይኑ ተመሪጹ። ኣብ ሓምለ 2021 ድማ ንባይቶ ብምውዛፍ ንቐዳማይ ሚኒስተር ካብ ስልጣኑ ኣባሪርዎ። ኣብቲ እዋን ተቃወምቲ ሰልፍታት እቲ ፕሬዚደንት ዕልዋ መንግስቲ ካይዱ ክብሉ ከሲሶሞ ነይሮም። ፕሬዚደንት ቀይስ ሰዒድ ነቲ ስጉምቲ ዝወሰደ ኣብ ሃገሩ ቁልጡፍ ለውጢ ንምምጻእ ዓሊሙ ከም ዝኾነ ይሕብር። ንሱ ቢሮክራሲ ዝበዝሖ ኣሰራርሓ መንግስቲ ንቁጠባ ቱኒዝያ ኣብ ምትሳእ ኣይሓገዘን። ንሕማም ኮቪድ ክቆጻጸር ኣይከኣለን ብምባል ቱኒዝያ ህጹጽ ናይ ዳግመ ህንጻ ስጉምቲ ዝወስድ መራሒ ከም ዘድልያ ይምጉት። እንተኾነ ተቐናቐንቱ እቲ ፕሬዚደንት ዝወስዶ ስጉምቲ ስልጣን ምግባት ዝዓለመን ናብ ውልቀ መላኽነት ዝወስድ መንገዲ ምዃኑን ይኸሱ። ፕሬዚደንት ቀይስ ሰዒድ ናይ ሕጊ ምሁር ኮይኑ ኣብ ዩኒቨርሲቲ ሱስ ቱኒዝያ ዳይሬክተር ክፍሊ ሕግን ፕሮፌሰርን ኮይኑ ኣገልጊሉ። ኣብ ዝተፈላለያ ሃገራት ዓረብ ዝርከባ ዩኒቨርሲታት እውን ናይ ሕጊ ትምህርቲ ምሂሩ። እቲ ፕሮፌሰር ነበር ፕሬዚደንት ናይ ሕጊ ምሁር ብምዃኑ እንታይ ገብር ከም ዘሎ ዝፈልጥ በራሕዩ። ስለዚ ንኣምኖና ዝብሉ ደገፍቲ እውን ኣይተሳኑን። ሓያሎ ተንተንቲ ፖለቲካ ቱኒዝያን ሰሜን ኣፍሪቃን ፕሬዚደንት ቀይስ ሰዒድ ታሪክ ቱኒዝያ ንድሕሪት መሊሱ ከይደግሞ ስጋቶም ይገልጹ። ቱኒዝያ ነፃ ሃገር ክትከውን ዝጽውዕ ምንቅስቓሳት እናዓበየ ድሕሪ ምምጽኡ እታ ሃገር ኣብ 1956 ሙሉእ ብምሉእ ካብ መግዛእቲ ፈረንሳ ነፃ ወፅያ። ኣብ መስርሕ ናጽነት ዓብ እጃም ዝነበሮ ሓቢብ ቡርጉባ ድማ መጀመርታ ቀዳማይ ሚኒስተር ድሓር ድማ ፕሬዚደንት ኮይኑ ክመርሓ ጀሚሩ። ቱኒዝያ ኣብ 1969 ፕሬዚደንታውን ባይታውን መንግስቲ ሓናፊጻ ክትመሓደር ጀሚራ። እንተኾነ ሓቢብ ቡርጉባ ኣብ ትምህርትን ቁጠባን ብዘተኣታተወ ለውጢ ዝድነቕ እኳ እንተኾነ ከምዚ ሕጂ ፕሬዚደንት ቀይስ ሰዒድ ዝገብሮ ዘሎ ስልጣን ናብ ፕሬዚደንት ጥራይ ብምስዛው ን30 ዓመት ኣብ ስልጣን ኮፍ ኢሉ። ሓቢብ ቡርጉባ ኣብ ልዕሊኡ ዝነበረ ናይ ህዝቢ ደገፍን ፍትወትን ብምምዝማዝ ንገዛእ ርእሱ ናይ ህይወት መርሒ ሰይምዋ። ሃገራዊ መዓልቲ ኣብ ዕለተ ልደቱ ከም ዝውዕል ገይሩ። ሰብኣዊ መሰላት ተገፊፉ። ሓሳብካ ብነፃ ምግላጽ ኣጊዶ። ሃገር ብቁጠባ እናተሓመሰት ካብ ህዝቢ ዝኾነ ዘስግኦ ተቃውሞ ይገጠሞን። ህዝቢ እንተስተዓሚቱ ደጊፍዎ እንተስ ርዒዱ ስቒሉ ክሪኦ መሪጾ። ቱኒዝያ ብዙሕነት ብዘይብሉ ብሓደ ሰልፊ ሓደ ፕሬዚደንት ድማ መሪሕዋ። ኣብ 1987 ፕሬዚደንት ሓቢብ ቡርጉባ ወዲ 83 ዓመት ኮይኑ ክነሱ ብዕድመ ተሰኒፉ ብዝተፈላለየ ሕማማት ተኻኢሉ እናሃለወ ገና ኣብ ስልጣን ነይሩ። ክኢላታት ሕክምና ድሕሪ ዝገበረሉ መርመራ ክመርሕ ብቑዕ ከም ዘይኮነ መስኪሮም። እንተኾነ እቲ ፕሬዚደንት ካብ ስልጣን መላይ ኣብዩ። ኣብዚ እዋን ሚኒስተር ውሽጣዊ ጉዳያት ዝነበረ ቤን ዓሊ ዕልዋ መንግስቲ ብምክያድ ስልጣን ጨቢጡ። ብእርጋን ተሰኒፉ ዝነበረ ሓቢብ ቡርጉባ ድማ ዝተረፈ ዕድሚኡ ብሰላም ንኸሕልፈን ንገጹ ተፋንዮ። ፕሬዚደንት ቤን ዓሊ ኣብ መጀመርታ 10 ሚእታዊት ዝቕባበ ዘለዎ 46 ሚእታዊት ካብ ሓፈሻዊ ዘይቤታዊ እቶት ድማ ብዕዳ ኣለቃሕቲ ሃገራት ዝተዋሕጠ ቁጠባይ ተረኪቡ። እንተኾነ እቲ ሓድሽ ፕሬዚደንት ብዘተኣታተወ ቁጠባዊ ተሃድሶ ቱኒዝያ ንሓያሎ ዝቐጸለ ዓመታት ብገምጋም ብ5 ሚእታዊት ክትዓቢ ኽኢላ። ቤን ዓሊ ኣብ ፖለቲካ ለውጢ ብምግባር ሓደ ፕሬዚደንት 3 ግዜ ናይ 5 ዓመት ክመርሕ ዝነበረ ቅዋም ብምቕያር ናብ 2 ግዜ ናይ 5 ዓመት ኣውሪድዎ። ተቃወምቲ ሰልፍታት ኣብ ምርጫ ክወዳደራ ኣፍቂዱ። ናይ ብሕቲ ጋዜጣታት ብነፃ ክጽሕፋን ናይ ተቃወምቲ ሰልፍታት መግለፂታት ከውፅኣን ፈቒዱን ካልእ ሓያሎ ለውጥታት ኣተኣታትዩን። እንተኾነ ዝሓድሽ ለውጥታት ኣብተን 5 ናይ መጀመርታ ዓመት ዝምርሓለን ዳ እምበር ድሕሪኡ ክቕጽል ኣይከኣለን። ቤን ዓሊ ዝመርሖ ሰልፊ ቅዋማዊ ዲሞክራሲያዊ ምትእኻብ ብዓብላልነት ተዓዊቱ ተባሂሉ ይንገር ስለ ዝነበረ ናይ ካልኦት ሰልፍታት ሕፁያት ከይረቕሓ ክእግዳ ጀሚረን። በዚ ድማ ቤን ዓሊ ንበይኑ ንፕሬዚደንት ይወዳደር ነይሩ። መንግስቲ ቤን ዓሊ ስልጣኑ ምስ ደልደለ ናይ ብሕቲ ፕረስ ክመምን ክዓጹን ጀሚሩ። ኣቐዲሙ ዝዕረዮ ናብ 2 ግዜ ናይ 5 ዓመት በትረ ስልጣን ብምቕያር ናብ ገደብ ዘይብሉ ቀይርዎ።
بن علي أقدمو بعل مزد ستا منيستر مكلخالن وشتاو قدياتني نيرو بز مخنيات مستزحلفو ناي مزنت صفحتات دلدول زمدنا نيرو إذا دما نابتغمو أو عيلو سراويتن أبالات سأتان أبقونو بمسلاف بسم سأتان هاقراو دحنتن استقاومو كقيدن زيكاتات أبنى حدهم متأمان كهلوهم ببسحيزة سنات أنو سبات بموفار رعدخ قبر جميرو نزي تقتلو تونيزيا بشغلة ألبونتن بالشونان كتحمس جميرا من إسيات نايت مرتعدل تفتير الله مكان تنبرا سراح كفتر بزي مقالو جن 400 سراح كروخ بيكالون حزب تونيزيا بمنا بروتج أنانيقو بشغلة ألبونت توتيرو منقستي سراح كفترن قطبا كنكساقسن أي كالن سدرا بيتات أخول أتاوي كرخبا أي كالن إذا خمزيلو نهالو بعصر شوعات تحساس كل تشعن عصرتن من نبابرو زمارورو عغلوز تصابون بكايدا منقس زي تحقوس ودي 23 عمد تونيزياوي طارق إلتايب محمد بوعزيزي أكالاتو بمكتسال أنصار منقستي تقاومو قليتو نسو أب أفدق بمحدار سيدي بوزيز تبالت عدي دو بمبال منقستي كميجرنا خنبرن سدرانا كنا بني زدلينا زلو لو تيدلينا لو دحر مباليو أب أكالاتو ندادي بمخعو كربيت شرطيتو أكاتيلوا نابوسبيتال توسيدو حكمناو كنكن كقبرلو بمتصناح أب أكالاتو بزوردو قدقات بربعة الريك للتشحن 11 كابز عالم بموت تفليو كونتاتن مررن محمد بوعزيزي دارقا بنفسه وكف تونيزيا وصدرا بيزن تبارق بمبارو حيالو سبات نقلتو تتنكيفهم أمن إشي عدي سودي بوزيد جمرة نايسلف نعبدما ناملا تونيزيا كلحم قزي وسدلون سلفنياتات أفلما نلوت يوم تصوع نيروم دحيروم جن بريزنت كاب سلطانو خقلت ألباقريبهم انتخونن 23 عمدات أب سلطان زنبر بريزنت أبيدين بن علي نهيوتوت كونتات أوان أويجو لوت 5 تأتاتو حفشاو مرجع كم زكايد قليتو انتخونه سمع حزب خرك بايكالن بن علي ن 23 عمد دوفروي نبرن أما جمرتاون السلفتات بوحدات زكايديلو بمنقاس كاب سلطانو كم زي إلا تدنادينو انتخونه سلفنياتات كاب سلطان تقلب بمبال زقبرو تصاطي كاب عقون لعلى خوينو أب مونغو سلفنياتاتن سب مزيز أتان بستخايدة قجت 338 سبات تقاتلهم حيالو تقايدهم تقط زبرتعو بين علي بعصر 4 طري كل تشحن 11 نفاري تالعلو نا فرنسا تبكيسو فرنسا بوغنا كتقبلو فقادنيا بزي منبارا تمليسو ناب سعود عرب بمراح كاب سلطانو تاليو أبزي حجوان بريزدنت تونيزيا كي سعيد زتأتاتو زلولو تات نتهاجر نبيكم رحايو مسكزي زراهيو حيا المقات أب أفريقان عالمن ورح سنن حملن نايزي حزنايو زلنا عمد بفلاي دما كالا اتصامون ناي ورح حملة أب حيالو كوابيتات عالم بفلاي دما أب سيمين أفريقا ما كلاي مبراق إسيان إوروبان كبرو وسن سبرا حيا المقات كنبرن كلو أب سيمين أمريكاون كاب كالا جزي زل على مقات ترايو أب زحج أوان أب سيميناون نفك أكبي مقات كخون نبريو مخنياتو تصحي لعلني حساب مسمر إكواتور أب سمين سلتركب انتخونا حيالو كفال عالم لعل 4 ديجري سنتيغريد بمبصحو فولي كوينو تمزجيب الله زلا على مقود كاب زمزجبا كتماتات تونيس 43 ديجري أحفاز إيران 46 ديجري كمزجبان كلوا لندن بريطانيا أب تاريخ نمجمر تاجزي لعل 4 ديجري سنتيغريد أمزجبا بسنكزي سمين أفريقيا ألجيريان تونيزيان أب أوروبا إسبانيا بورتغال فرنسا غريخ تركن كال كبابيتات عالمن ببسحي بارع جاكا يرالو بارع جاكا زبزح جزي بهرياو خوينو أب جزي خرمتي بزقاتم حيال مقوتن بركن كمون سبز فترو قلع حوي أب كامبين زولع حوي بشللتنت شجرازت كوصباتي خون بفلات كبقاقس يخل انتخونا أبزنز حلفة 10 عمت بارع جاكا كاب عمتنا بعمت النحايلي متسالو مسوزة حيزو دما زحلفة 10 عمتات مالت كاب كل تشحن 10 ندحر حانت خابتا خالقت عمت بزي تحايش اتنزموقع عمتات الناتبهلا كبرو وسن حزاب ممتسن علم بفتنتنا مقوت متسخم زلا يحبر لو ما عمت دما اتازموقت عمت كتكون زعبي تقولو
ኣብ 2003 ኣብ ሃገራት ኤውሮጳ ብሰንኪ ዘጋጠመ ብርቱዕ ዋዒ ኣስታት 70,000 ሰባት ክሞቱ ከለዉ መብዛሕትኦም ኣረጋውያንን ካልእ ጥዕናዊ ጸገም ዝነበሮም ነይሮም። ድሕሪ ዝጋጣሚ ሃገራት ኤውሮጳ ኣብ ግዜ ሙቆት ፍሉይ ናይ ምክልኻልን ብሰንኪ ሙቆት ናይ ዝሞቱ ጸብጻብ ምእካብን ክጅመርን ከሎ ብዝተወስደ ስጉምቲ ናይ ሰብ ሞት እናጎደለ ክመጽእ ጸኒሑ። ኣብ ዝበዝሕ ክፋል ኣፍሪቃ ሙቆት ንቡር እኳ እንተኾነ ብርቱዕ ዋዒ ኣብ ዝመጸሉ ግዜ ግን ብሰንኩ ክንደይ ሰብ ይሞቱ ዝቐርብ ጸብጻብ የለን። ኣብ ኣፍሪቃ ሙቆት ኣብ ልዕሊ ህዝቢ ዘውርዶ ጉድኣት ብእዋኑ መጽናዕትን ምክትታልን ተገይሩሉ ናይ ምክልኻል ሜላ እንተዘይተናድዩ ኣብ ልዕሊ ህይወታውያን ስጋኣት ክኸውን ከም ዝኽእል ተመራመርቲ ዩኒቨርሲቲ ኦክስፎርድ ምስ ዩኒቨርሲቲ ዋሊንግቶን ብምትሕባር ኣብ ዘካየድዎ መጽናዕቲ ገሊጾም። ቢልዮናት ዓመታት ኣብ ዘቑፀረ ታሪኽ ተፈጥሮ ዓለም ኣብ ዝተፈላለየ እዋን ኣዝያ ክትመውቕን ብኣንጻሩ ኣዝያ ክዝሕልን ክብለጠቕ ክትብል ከም ጽንሐት ዘርእዩ ስለ ጥንታውያን ምርምራታት ኣለዎ። ስለዚ ዓለም ኣብ ናይ ሙቆት ክብለጠቕ ምባል ዑደታያ ዘላ ክበሃል ይከኣል እኳ እንተኾነ ኣብዚ ሕጂ እዋን ግን ደቂ ሰባት ዝፈጥርዎ ዘለዉ ካርቦን ንሙቆት ዓለም የጋዶ ከም ዘሎ ተመራመርቲ ይገልጹ። ካብ ዘመነ ኢንዱስትሪ ማለት ካብ 1850ታት ንድሓር ወዲ ሰብ ብዝተኸሎም ፋብሪካታት፣ ማሽነሪታት፣ መካይንን ካልእን ብፍኑ ናይ ካርቦን ዳይኦክሳይድ ትኪ ናብ ኣየር ክፍኑ ጸኒሑ። እዚ ትክዚ ምስ ምዕባለ ዓመታዊ እናበዝሐ ክመጽእ ብምጽንሑ ሙቆት ዓለም ኣብ ምውሳኽን ክሊማዊ ለውጢ ኣብ ምኽታልን ዓብ እጃም ይጻወት ኣሎ። ካብ ትኪ ዝምንጩ ካርቦን ካብ ከባቢ ኣየር ኣትሞስፌር ዘይወፅእ ብምዃኑ ናብ መሬት ዝበጽሕ ጨረርታ ፀሓይ ተንጸባሪቑ ካብ መሬት ከይወፅእ ይኽልክሎ። ብቐጥታ ካብ ፀሓይ ዝመጸ ጨረርታን ተንጸባሪቑ ዘይወፀን ይውስኾ ብምህላው ተዓብዒቡ ሙቐት ክውስኽ ይሕግዞ ከም ዘሎ፣ እዚ ድማ ኣብ መስርሕ ክሊማ ምትእታው ብምፍጣር ከም ዝቕየር ይገብሮ ከም ዘሎ ይግለጽ። ኣብዚ ሕጂ እዋን ዓመታዊ 14 ሚልዮን ቶን ካርቦን ዳይኦክሳይድ ናብ ናይ መሬት ክለኣየር ይፍኖ። እዚ ብከላ ዘስዕብ ትኪ ብብዝሒ ዘመንጭዋ ሃገራት ድማ ቻይና፣ ሕቡራት መንግስታት ኣሜሪካ፣ ህንዲ፣ ሩስያ፣ ጃፓን፣ ጀርመን፣ ኢራን፣ ደቡብ ኮርያ፣ ስዑድ ዓረብን ኢንዶኔዥያን ካብ ቀዳማይ ክሳብ 10 ተሰሪዐን ኣለዋ። ሓያሎ ካልኦት ብኢንዱስትሪ ዝማዕበላን ኣብ ምዕባል ዝርከባ ሃገራትን እውን እጃመን የበርክታየን። ኣህጉር ኣፍሪቃ 54 ሃገራት ዝሓቆፈትን 1.3 ቢልዮን ህዝቢ ዘለዋን እኳ እንተኾነት ምስ ካልእ ዓለም ተወዳዲሩ ናብ ከባቢ ኣየር ካብ ዝፍኖ ካርቦን ዳይኦክሳይድ 100 ጥራይ ተመንጩ። ፍርቂ ካብዚ ድማ ብደቡብ ኣፍሪቃ ዝፈርዩ። ደቡብ ኣፍሪቃ 900 ካብ ተመንጭኦ ኤሌክትሪክ ከሰል ብምቅጻል ትረኽቦ ብምዃኑ ድማ ናታ ጥራይ ፍርቂ ክሽፍን ዝኸኣለ። ኣብ ዓለም ብሓፈሻዊ ገምጋም እቲ ዝሞቕ ቦታ ኣብ ኢትዮጵያ ምስ ኤርትራ ብዘዳውብ ዶሎል ኣብ ዝተባህለ ቦታ ዝርከብ ኮይኑ ዓመታዊ ማእከላይ ገምጋም 33 ዲግሪ ሴንቲግሬድ እዩ። ኣብ ሓደ እዋን ዝሞቐ ተባሂሉ ዝተመዝገበሉ ድማ ዘዝያ ኣብ ዝተባህለ ቦታ ኣብ ሊብያ እዩ። ተወሳኺ ሶማልያ ምስ ሃገራት ማሕበረሰብ ቀርኒ ኣፍሪቃ ክትጽምበር ኣጽዒቓ ትሰርሕ ከም ዘላን ኣብ ቀረባ ወርሕ ክትጽምበሮ ተስፋ ከም ዘሎን ተገሊጹ። ሃገራት ብሩንዲ፣ ኬንያ፣ ሩዋንዳ፣ ታንዛንያ፣ ኡጋንዳን ደቡብ ሱዳንን ከምኡ ድማ ኣብ ዝሓለፈ ወርሕ ዲሞክራሲያዊት ሪፓብሊክ ኮንጎ ዝጸንበረ እቲ ምትእኻብ ኣብ ቀረባ መጻኢ ፌደሬሽን ምብራቕ ኣፍሪቃ እትበሃል ሃገር ንምቋም ቋማዊት ሃገር ምቋም እዩ ዕላምኡ። ዕላማ ናይቲ ፌደሬሽን ፖለቲካዊ ሕብረት ብምግባር ንጽል ዕዳጋ፣ ባጤራ፣ ባህላዊ መንነት፣ ሰራዊትን ወፃኢ ጉዳያትን እትውንን ሓንቲ ብፌደሬሽን ዝቆመት ሕብርቲ ሃገር ንምቋም እዩ። ሶማልያ ኣብዚ ሕጂ እዋን ብቀጽሪ ምትእኻብ ምብራቕ ኣፍሪቃ ጽዋዕ ዘሎ እቲ ማሕበረሰብ ክትጽምበር ፕሬዚደንት ሓሰን ሼክ መሓመድ ጻዕርታት ክገብር እንከሎ እቲ ማሕበረሰብ ኣብ ዘውፅኦ መግለጺ ነቲ ሃገር ኣብ ማሕበረሰቡ ንምጽምባራ ቅልጡፍ ስጉምቲ ክወስድ ምዃኑ ሓቢሩ። ሶማልያ ናብቲ ማሕበር እንተተጸንቢራ ዜጋታታ ናይ ቪዛ ዘይሓትት ነጻ ምንቅስቓስ፣ ብዘይ ናይ ስራሕ ፍቓድ ኣብ ዝደለይዎ ናይ ምስራሕ ዕድል፣ ናይ ትምህርቲ ዕድል፣ ነጻ ዕዳጋን ካልእን ዕድላት ክፍጠረሎም እዩ። ነጻ ዕዳጋን ካልእን ዕድላት ክፍጠረሎም እዩ። ቻይና ኣብ ኣፍሪቃ ብፍላይ ድማ ካብ ኬንያ፣ ቡርኪና ፋሶ፣ ኢትዮጵያን ካልኦትን የእዱግ ክትገዝእን ቆርበቶም ናብ ሃገራ ክትልእኾን ጸኒሓ። ብሰንኪዚ ኣብ ሓያሎ ከባቢታት ሕፅረት የእዱግ ከጋጥም ጸኒሑ። ሕጂ ድማ ኣብ ደቡብ ኣፍሪቃ ቻይናውያን ነጋዶ ብዝገብርዎ ዘለዉ ዕድጊ ኣብታ ሃገር ሕፅረትን ክብርን ኣዱግ የኸትል ከም ዘሎ ተገሊጹ።
ቻይናውያን ነጋዶ ነቶም የእዱግ ሓሪዶም ቆርበቶም ናብ ቻይና ከም ዝወስድዎ እቲ ቆርበት ንባህላዊ ሕክምና ዝድለቡ ምዃኑ ንኪሎ ክሳብ $360 ከም ዝሽየጥ ተፈሊጡ ኣብ ደቡብ ኣፍሪቃ ዋጋ ኣድጊ $30 ዝበፅሕ ዝነበረ ኣብዚ ሕጂ እዋን 130 ከም ዝበፅሐ ዋጋ ኣድጊ ኣብ ቻይና ክሳብ 1200 በፂሑሎ ደቡብ ኣፍሪቃ ዓመታዊ ብወግዒ ኣስታት 10,000 ኣዱግ ናብ ቻይና ክትልእኽ እንከላ ብዘይ ሕጋዊ ገባብ ግን 10,000 ከም ዝሕረዱ ተገሊጹ ዝኸበርኩም ሰማዕትና ብዓወት ኣርጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ሰፈፂሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቀነ